علوت أمرار حسراوي تجراين إيرتران كمستراخو تفليتم عفر ملو مدلاو بمزام نبي متقاعد خمس تسجاجرة أتفليتم رياض تجراي كتتل درون يغسل الله خبل حوحة تفليتم مرحتك أنصلو فلتات سبات أنصلو سلام تواتن كبراتن تخاتلتين كوحنا بچانل لذيذ بدا حامد أخم نجانل حدشين تخونكم لايك سبسكرايب بمقار جمرو لمون كم تلمود حدشين تكساتن تعباتنا وخميزنا قريبنا لنا سنعي مكتتال علوت أمرار حسراوي تجراين إيرتران كمستراخو تفليتم اتيركب استجمرت صمدو هزبتا زيادة نمعماق مخانة تقليص اللهم قدم كبل بچمچم تازقلت زنبرا ركب أمرار حسراوي تجراين إيرتران حازي بميدات الشعبية نابزقلت اللو درجة بطيحي ركب اتيقدم أوارح أموغ هزبتا تجراين إيرتران استجمرت صمدو استسيم ركب حازي ناب درجة أمرار حسراوي تشقاقير خمز ركب تحابيرم لسانا الشعبية زوج أو حوري تخامز ملكتو أموغ إيرتران تجراين تجمير زول الزمدنا نمعماق عززت سراوي تجراي مسا عزز سراويت إيرترا ركبات أكايدهم اللهم زرزرتي استراخولو بوتان زتي وأجندان زينت صاروتهم حبريتاتات بخلتي وغن زركو العلوت أمرار حسراويت زراخ بخمزنا ورقنا كي تغصي حلفون اتيركب نتيب درجة أكتيفيستات كتسيل دم حزبتات تجمرت صمدو زيادة نمعماقونا بدرجة منقستات نمعباين برن مخفات كخون كم زخيل قمتات اللهم كمون أمانغو تقراين منقس فيدرالن إنا معبل زخي زلو وطري ناوكينات انت تسقاقيرو من الباتون حبراو سقعات مزخونا سرعات برسقنا بحبار نمكات كخون كم زخيل إنا تقلس يركب أمرار حسراوي تقراين إيرتران قدم كبر ركبات يكايد خمز نورو وقعو زيكونا حبريتاتات كوانت نبرون لسانا الشعب يقنا بزعبازي قداي سيبانا يفلطان نيران بقروا بر بحرين إيرتران مورار زهندز زنبر سرعات برسقنا فلمان تقراي بمن بركاخ دحريونا بعسر زبل سلتحان سيسو من قصاص مجمارو بزحات مرداتات يملكتون نزين بعواد ما مولو سراويتنا وسن تقراي زتقع خوين قس بقس كتباون بوليتيكاون عام تقراي نمدق أقدما كل عينت كلكلان كبان غيرو يركب صمدو كم عبي سقات غيرم زريقو بوليتيكاون وتحدراون أمرار حابل سقنا نحيلتات تقراي أمحارا إيرتران سودان بتناس الموقع زبل كم ممارسيت كامل خمزلو إنا تقلس أيون بقدامنت جنبار حرنت عافر ملو مدلاو بمزام نبي متقاعد خمس تسجاجرة أتفلتهم أتي جنبار نوتادرون بوليتيكاون ودباون مواقراتو نايم حيالن مقرام نسرحتو خمسة زما قالت لهم كاب نايم كل خل كمان وجو نبي قدزاوي نايم متقاعد سقمتي خمس تسجاجرة بمواج نسراوجو هذا زل عليه نايم وجدلونت كخون زاوي تقريب لهم أتي وتادرو أواجزي هاب ملا زواقرنا أفريقان أبدواو خابتاتن حدشتي تصتاو طرتاتن وتادراوي مصغغعن هنا ترايو هابز مصلو زلوانيو تعوج زلو جنبار حرنت عفر سراوت عفر نوي حوان كايدوم زصنحو استراتيجيكاوي ماقراو سرحات بمززام كابه دحر حزي حدش وتادراو سقمتين موساد هزاخلوم ناي متقاتي خنتات حيزو خمزلو بوغا فلتوم اتي جنبار ابزوصو وغعو مغلطي اتي نوي حوان كايد زصنحه ناي مدلاو معراف بعوت كمسزازما بمجلات سراويتو أبزر عليه نايوقدلونات كم زركبو أفليتيوم زي بجنبار حرنت عفر هزتوها وقعوا مجلاتهم أبزوان زي أبدوا كابتات تقرين عفرن فلايد ما أبي كبابتات مقالن دوا ورداتاتن حدش دوا تادراي مسفحفحاتن نحيلي متزقعن النات رأي أبزمت أولو زلوانيوم زي حدش وتادرو أنفت زي أبتزوا زلوم نحيلي ميزان كغيرو كم زخلن متعي وتادرو معبال تقاطنا حادش عنفت كم سووه بوليتيكاويان تنتان تحبروا لهم رياض تجراي كتتل درون يغسل الله خبل حوحات فليتون حوحات نتي بحورة أوروبا زقربوا لك السدما كاب جوجي مردات استبجسة مسرت زي بلو خبل نسيقوهم حوحات لومي عسران كل تنسنة كل تشن عصر شومنتن تمرت نحبرت أوروبا أبزها ومرسين تي حبرت زوج مجلسي كاب استزاب حبريتا زبجسن أبايتا زل حقتات زخادن بمبان نسيقوهم حوحات حبرت أوروبا ناو إثيوبيا لوك بملأخ أبهلو خنتات تجراي زقربوا مجلسن نقفتان مولو بمولو بمنساق مرسي ولا
ዘሎም ህወሓት ኣብ ትግራይ ተማዕዳዳዊ ክልላዊ ቤት ምክሪ ኣጣሽን ዝብል ክሲ ሕብረት ኣውሮፓ ፍጹም መሰረት የብሉን ብምባል ዝነፀጎ ኮይኑ ቅድሚ ሕዚ ብሕጊ ዝተመረፀ እንኮ ቤት ምክሪ ክልል ትግራይ ናብ ስርሑ ተመሊሱ እምበር ካሊእ ዝተጣየሸ ሓድሽ ቤት ምክሪ የለን ኢሉ እቲ ብህዝቢ ተመሪፁ ግን ድማ ብውዕሊ ፕሪቶርያ ተወንዚፉ ዝፀንሐ ቤት ምክሪ ካብ ከተማ ክሳብ ገጠር ምስ ህዝቢ ሰፊሕ ዘተ ድሕሪ ምክያድ ናብ ንቡር ስርሑ ከም ዝተመለሰ እዚ ድማ ብታሕተዋይ ማሕበሩ እውን ተቐባልነት ዝረኸበ እዩ ክብል መጉይቱ ህወሓት ግድድ ወተሃደራዊ ምርመራ የካይደሎን ዝብል ክሲ ዘይንፅሩን ጭብጢ ዘይብሉን ክሲ ብምባል ዝነፀገ ህወሓት ይኹን እምበር ኣብዚ ሕዚ እዋን ኣብ ዙርያ ትግራይ ልዑል ወተሃደራዊ ምውፋር ቀጻሊ መጥቃዕቲ ሰው ኣልቦ ነፈርትን ስለያ ኣየር እናተኻየደ ኣብ ዘለሉ እዋን ሰበስልጣን ትግራይ ህዝቢ ካብ ተወሳኺ ህልቂትን ስግኣት ህልውናን ዓርሲ ምክልኻል ንምግባር ሞራላውን ሕጋውን ሓላፍነት ከም ዘለዎም ኣስሚሩሉ ጥንቃቄ ንድሕንነት ትግራይ ሓያል መጠንቀቕታ ክብሎ ጥብቂ መጠንቀቕታ ንድሕንነት ትግራይ ማእኸሎም ኣብ ሽኸት ኣብ መጋለ ኣብ ካልዋን ኣብ ሰቆጣ ኣብ ዓዲ ጉደም ኣብ መቐለ ኣብ ሒዋነ ኣብ መኾኒ ጨርጨር ኣላማጣ ኮረም ማይጨው ነቕሰገን ኣብዚ ከባቢ ዘለዋ ከባብታትን ከተማታትን ገይሮም መራሕቲ ክቕንፅሉ ፍሉጣት ሰባት ክቕንፅሉ ኣብ ናይ ፍሉጣት ሰባትን ኣብ ናይ መራሕትን ገዛ ኮነ ዝርከብሉ ከባቢ ቡምባታት ክድርብዩ ራዕዲ ክፈጥሩ መጽናዕታት ክገብሩ መራሕቲ ኣበይ ይርከቡ ዝብል ኣበይ ይእከቡ ዝብል መጽናዕታት ገይሮም ናብ ኢንሳን ናብ ኒስን ሪፖርት ክገብሩ ካብ ታሕተወት እስካብ ላዕለዎት መራሕትን ተቃለስትን ክቕንፅሉ እዚዩ ማእኸል ዝገበረ ምድብ ተመዲቡሎ እዚዩ ብቐጥታ ካብ ዓፋር ዝረኸብናዮ እዩ ኣብ ዓፋር ካብ ዘለው ፍልፍላትና ዝረኸብናዮ እዩ ጥንቃቄ የድሊ ኢንተለጀንስ ምጥንኻር የድሊ ኦኬ ሕዚ the next step ናይ ሚድያን ዲፕሎማስን ውድቀትኩም ተተረዲእኩም the next step ኢንተለጀንስና ጠንካራ ክኾን ክኽእል ኢንተለጀንስ ማለት ማንም ተራ ሰብ ዝፈልጦ ንእከሊተይ እንዳወፁ 3 ግዜ ኣትዩ እከለ 4 ግዜ ኣትዩ እከለ እንዳበሉ ዝገልፅዎ ይኮነ ኢንተለጀንስ ዘይንካ እዩ ናይ ትግራይ ኢንተለጀንስ ውሕሉል ምሽጥራዊ ጽኑዕ በህዝባውነቱ ፍጹም ዘይብገር ህዝባዊ ሽኻሉ ዘይነቅል ሓይል ክኾን ክኽእል ኣሎ ኣብ ዝኾነ ይኹን እሞ ኢንተለጀንስ ፕሬዚዳንት ዝምድቦ ክኸውን ኣነ ይደልዩ ኣነ ከም ናተይ ሰጀሽን ናይ ኢንተለጀንስ መራሒ ፕሬዚዳንት ዘይምድቦ ቤት ምክሪ እንተዘፅድቐሉ ዘልዕሎ እውን ቤት ምክሪ ዘውርዶ እውን ቤት ምክሪ እንተዝኾን ኣዛዝ ሰራዊት እውን ተዘይ ሓደ ነገር ኣሎ ካብኡ መራሕቲ ኮይኖም ተቃለሲሎም ቅድሚት ኮይኖም ዝመርሕዎ ዝነበሩ ክጠልምዎ እንተለው ነቲ ህዝቢ ክሕድዎ እንተለው ነቲ ህዝቢ ናፍቲ ጄኖሳይድ ፈፂሙልና እንዳበሉ ዝዛረብዎ ዝነበሩ ተመሊሶም ከይዶም ኣብ ጓጓት ጄኖሳይድ ክሽጎጥ እንተለው ክርኢ ከሎት ህዝቢ ተስፋ ክቆርፅ መራሕቲ ከምዚ ድዮም ኣሚንናዮም ዝኩሉ ዋጋ ከፊልና ዝኩሉ መስዋዕቲ ከፊልና እስከምዚኣ ገይሮም ጠሊሞምና ክኸዱ ክብል በዚ የቢሉ ሞራሉ ክትንከፍቲ ህዝቢ እዩ ብዙሕ ተሰሪሑ እዚ ኣብ ትግራይ ኮይኖም ዝገብርዎ ዝነበሩ እዩ ኣብ ኩሉ መድረኻት ማይክ ብዝሓዙ ቁፅሪ ናይ ህዝቢ ትግራይ ናይ ቃልሲ ወነ ዝቐትል መርዝና ነዝሑ 2 ዓመት ሙሉእ ተቐሚጡ ሕዚ ኣብዚ ጌታቸው ፕሬዚደንት ናይ ጊዜያዊ ምሕዳር ትግራይ ኮይኑ ማይክ ብዝሓዘ ቁፅሪ ልኡኹ እዚኣ እያ ነይራ ወነ ናይ ህዝቢ ትግራይ ምቕታል ምስላብ እያ ነይራ ክሳዕታ ናብ ደንቢኡ ዝሕወስ ካልኦት እውን ከምኡ ኣብዚ ኣኼባታት መድረኻት ይግበር ዘረብኦም እንታይ ደቂ ናይ ህዝቢ ትግራይ ሓድነት ምዝራግ ህዝቢ ትግራይ ብኸባቢ ብዓልየት ብሃይማኖት ብጾታ ብዕድመ ክከፋፈል ምግባር እዩ ነይሩ ስራሕ ሓድነት ናይ ህዝቢ ትግራይ ንምብታን ዘይገበርዎ ነገር የለን ልኡኾም እዩ ነይሩ ኣብዚ ኣብ ትግራይ ኮይኖም ሰርሕዎ ዝነበሩ ልኡኺ ክሳዕቱ ኣፍሊጦም ናብ ደንቢኦም ካዶም ማለት እዩ ሕዚ ናብቲ ደንቢኦም ተሓዊሶም ሙሉእ ንሙሉእ እሳላልፎኦም ግልፂ ገይሮም ምስ ከዱ እንታይ እዮም ዝገብሩ ዘለዉ እንታይ ካሊእ ኣማራፂ ኣለዎ እዚኣቶም ሓንሳብ ክሒዶም ከይዶም እዮም ንህዝቢ ትግራይ ጠላማት እኮ
ጠሊሞም ንህዝቢ ትግራይ ዝኸዱ ንህዝቢ ትግራይ ይጠቅም ዘረባ ክዛረቡ ኢልካ ከመይ ኢልካ ክትሓስብ ትኽእል? ክሒዶም እኮ ንህዝቢ ትግራይ ጠሊሞም እኮ ምስቲ ጀኖሳይደር እኮ ተሰሊፎም ድሕሪኡ ግበርዎ ዝተባህሉ ክለኣኹ ግድን እዩ ዘዝተዋሃቦም መደብ ክፍፅሙ ግድን እዩ በብመዓልቲ ናብ ሚድያ እናወፁ ተዛረብዎ ዝተባህሉ ልኡኽ ክፍፅሙ ግድን እዩ ማለት እዩ እዚ እቲ ናይ ክሕደት ስርሖም እዮም ዝቕፅሉ ዘሎ ናይ ክሕደት ስርሖም ክቕፅሉሉ እንተለዉ ሕዚ እውን ህዝቢ ትግራይ ሓድነቱ ክብተን ሕዚ እውን ናይ ቃልሲ ወኒኡ ክስለብ ሰራዊት ትግራይ ክበታተን ስርሖም ንሱ እዩ በቃ ግልፂ ኮይኖም እዮም ሕዚ መፅኦም ዘሎ ማለት ብግልፂ ሰራዊት ትግራይ ክፈርስ ኣለዎ ይብሉ ብግልፂ ህዝቢ ትግራይ ዘካየዶ ቃልሲ ብግልፂ ትክክል ኣይነበረን ኢሉ ብግልፂ ክሒዶም ህዝቢ ትግራይ ኣብ ልዕሊ ህልውንኡ ንዝተኣወጆ ጀኖሳይድ ኩናት ንዝገበሮ መኸተ ተሓታቲ ህዝቢ ትግራይ ንምግባር ይሰርሑ ኣለዉ ንሕና ኢና ከምዚ ጌርና ዘይነውር ጌርና እንዳበሉ ማለት እዩ በቃ እዚ ዝኣክብ ብጣዕሚ ጫፍ ዝኸደ ጥልመት ነቲ ጀኖሳይደር ነፃ ንምውፃእ ነቲ ጀኖሳይድ ዝተፈፀመሉ ህዝቢ ገበነኛ ጌርካ ተጠያቂ ንምግባር ዝኸድዎ ዘለዉ ርሕቐት ተኣምር እዞም ሰባት እዚኣቶም ምሳና ነይሮም ብርግፅ ሓንሳብ ገርገራ ጥሒስካ ደንበኻ እንተቐይርካ ኮይንካ ግን ድሕሪኡ ደው መበለ ነገር የለ ኣበይ ደው ይብሎ ይበሃልን ሕዝቢ በብግዚኡ ሚድያ ወፂኦም ብዝተዛረቡ ቁፅሪ ይገርመና እዩ ማለት ሰባት ስለ ዝኾንና አንተ ከምዚ ኢሉ ኣታ ክንድምታይ እዩ ርሒቑ ኸይዱ ኣታ ክንድምታይ እዩ ጠሊሙ ዝኒሄ ንብል ኢና በብግዚኡ ብዝሰማዕና እዩ ግን ኣሰላልፋ ተቐይርካ ቀይርካ ደንበ ተወፂኻ በቃ ኣኺሉካ ፀረ ህዝቢ ተኮይንካ ፀረ ህዝቢ ኢኻ ናይዚኦም ድልየት ሕዚ ምንም ህዝቢ ትግራይ እንታዮም ዝደልይዎ ነገር እንታይ እዩ ብዝኾነ ይኹን መንገዲ ንስርዓት ብልፅግና ተሓንጊሮም ናብ ትግራይ መፅኦም ንክገዝኡ ሕልምን ይህዎም እዚ ኩናት እዚ ንክካየድ ከምቲ ገለገሊኡ ንሰምዖ ካብ ገለገሊኦም ዝፀንሑ ናይ ብልፅግና ሰበስልጣናት ንላዕሊ ኩናት ይካየድ ኢሎም ደፋእቲ እቶም ካብ ትግራይ ሃዲሞም ዝኸዱ እዮም ይህንደዱ በቃ ሰራዊት ትግራይ ክዋጋ የብሉን ፈሪሱ እዩ ደው ዘብለና እኮ ይብልናን በቃ ብሓደ ግዜ መቐለ ምእታዊ ሕዚ ንኣቱ ንኽእል ኢና ንሰምዖ እንዲና ብሚድያ እንዳተዛረቡ ማለት እዩ ደው ዘብለና የለን ምንም ጥርጥር የብሉን እዩ ከመይ ኢሎም እዮም ክመፁ ናብቲ መቐለ ተዋጊኦም ይኮ በቃ ንኺድ ንዋጋ እዩ ገለገሊኡ እውን ዘይትክክለኛ ሓበሬታ እውን እንዳሃቡ ማለት እዩ በዚ መንገዲ እዚ ብዝኾነ ይኹን ዋጋ ተኸፊሉ ዝሞተ ሰብ ሞይቱ ሳቶም